ናይ ሎሚ መጽናዕቲ መጽሓፍ ቅዱስና ከምቲ ኩላትኩም ክተንብብዎ ዝጸናሕኩም፣ ሓሳብኩም ክትህቡ ዝጸናሕኩም ካብ ግብረ ሃዋርያት ምዕራፍ 26 ካብ ቁጽሪ 1 ክሳብ 15 እዩ። ካብ ቁጽሪ 1 ክሳብ 3 ዘሎ ኣንቢበ ክጅምር እየ ማለት እዩ። ከምዚ ይብል፣ ኣግሪጳ ኸኣ ንጳውሎስ ብናይ ርእስኻ ክትዛረብ ተፈቒዱልካ ኣሎ በሎ። ሽዑ ጳውሎስ ኢዱ ዘርጊሑ ንርእሱ ክመጻረየላ መለሰ። ወንጉስ ኣግሪጳ፣ ኩሉ ስርዓት ኣይሁድን ክርክሮምን ትፈልጥ ኢኻ እሞ፣ ሎሚ ምናዳ ኣብ ቅድሜኻ ብኣይሁድ እኽሰሰሉ ብዘለኹ ዘበለ ነገር ክመጻረ ስለ እተፈቕደለይ፣ ነዛ ርእሰይ እተመስገነት ገይረ እሪኣ ኣለኹ። ስለዚ ኸኣ ብትዕግስቲ ክትሰምዓኒ እልምነካ ኣለኹ ኢሉ ሃዋርያ ጳውሎስ ዘረብኡ ክጅምር ከሎ ንርኢ ማለት እዩ። እዚ ክፍሊ እዚ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ። ዝሓለፈ ሰሙን ከም ዝረኣናዮ ፌስጦስ ንንጉስ ኣግሪጳ ብዛዕባ ሃዋርያ ጳውሎስ ምስ ኣዘንተወሉ፣ ንጉስ ኣግሪጳ ክሰምዖ ከም ዝደሊ ንፌስጦስ ምስ ነገሮ፣ ፌስጦስ ድማ ጽባሕ ክትሰምዖ ኢኻ ኢሉ ንጽባሒቱ ንጉስ ኣግሪጳን በርኔቄን ምስቶም ሓለቓ ሽሕን ዓበይቲ ከተማን ብብዙሕ ግርማ ናብ ኣዳራሽ ፍርዲ ከም ዝኣተዉ፣ ፌስጦስ ንጳውሎስ ካብቲ ተኣሲሩሉ ዝነበረ ስፍራ ከም ዝመጽእ ገይሩ ኣብ ቅድሚኦም ደው ኣቢሉ፣ ቁሩብ ብዛዕባ ሃዋርያ ጳውሎስ መግለጺ ሂቡ፣ ሃዋርያ ጳውሎስ ናብ ኢየሩሳሌም ከይዱ ክፍረድ ከም ዘይደለየ፣ ናብ ቄሳር ይግባይ ከም ዝበለ፣ ናብ ቄሳር ክሰዶ ከሎ ምኽንያት መስደዲኡ እንታይ ኢሉ ከም ዝጽሕፍ ከም ተሸገረ፣ ናቶም ሓገዝ ብፍላይ ድማ ናይ ንጉስ ኣግሪጳ ምክሪ ከም ዘድልዮ ምስ ተዛረበ ኢና ደው ኣቢልና ነርና። ሎሚ መቐጸልታ ናቱ ክንርኢ ኢና። ከምቲ ኣብ ዝሓለፈ ሰሙን ዝበልክዎ፣ ኣብዚ በዓል ንጉስ ኣግሪጳ ንሃዋርያ ጳውሎስ ሰሚዖም ክፈርድዎ ኣይኮነን ተኣኪቦም ዘለዉ። ምሳይ ከም ዘለኹም ምልክት እንዳገበርኩምለይ። ቀንዲ መእከቢኦም እንታይ እዩ? ንጉስ ኣግሪጳ፣ ከምቲ ላዕሊ ክብሎ ዝጸናሕኩ፣ ፌስጦስ ብዛዕባ ሃዋርያ ጳውሎስ ምስ ኣዘንተወሉ፣ ኣነ እውን ነዚ ሰብኣይ እዚ ክሰምዖ ምደለኹ ስለ ዝበለ፣ መታን ንጉስ ኣግሪጳ ክሰምዖ ተባሂሉ እተዳለወ ኣኼባ እዩ እዚ። ሃዋርያ ጳውሎስ ብናይ ርእሱ ክዛረብ ምስ ተፈቕደሉ፣ ቅድሚ ብዛዕባ እቲ እተኸሰሉ ጉዳይ ምዝራቡ ወይ ምምጽራዩ፣ ነቲ እተዋህቦ ዕድል ብምምስጋን እዩ ናብቲ ቀንዲ ጉዳዩ ኣትዩ። ሃዋርያ ጳውሎስ ብዛዕባ እቲ እተኸሰሉ ጉዳይ ኣብ ቅድሚ ንጉስ ኣግሪጳ ክዛረብ ስለ እተፈቕደሉ፣ ነዚ ከም ዓቢ ዕድል ከም ዝረኣዮ፣ ኣዝዩ ከም ተሓጎሰ፣ ርእሱ ከም እተመስገነት ገይሩ ከም ዝርኣ ኢና ኣብዚ ንርኢ ዘለና። ሃዋርያ ጳውሎስ ስለምንታይ እዩ ተሓጒሱ እንድሕር ኢልና፣ ሓደ ጉዳዩ ብላዕለዋይ በዓል ስልጣን ወይ ብንጉስ ኣግሪጳ ይረኣይ ብምህላዉ፣ ንጉስ ኣግሪጳ ሃዋርያ ጳውሎስ ከም ዝገለጾ ኩሉ ስርዓት ኣይሁድን ክርክሮምን ዝፈልጥ ሰብ ብምንባሩ ክኸውን ከሎ፣ ካልኣይን ቀንዲ ምኽንያት መሐጎሲኡ ግና ኣብ ቅድሚ ንጉስን ዓበይቲ መራሕቲ ወንጌል ክዛረብ ዕድል ብምርካቡ እዩ ተሓጒሱ። ኣሜን ዶ? ልዕሊ ዝኾነ ነገር ዘሐጎሶ ነገር እንታይ እንድሕር ኢልኩምኒ፣ ነዚ ወንጌል እዚ ኣብ ቅድሚ ነጋውስ፣ ኣብ ቅድሚ ሹማምንቲ፣ ኣብ ቅድሚ ሰበ ስልጣናት ንኽዛረብ፣ ብዛዕባ ክርስቶስ ንኽምስክር፣ ብዛዕባ እቲ ክርስቶስ ኣብ ህይወቱ ዝገበሮ ነገር ንኽዛረብ ዕድል ስለ ዝረኸበ እዩ። ኣሜን፣ ኣሜን። ናብ ግብረ ሃዋርያት 25 23 ምልስ ኢልና እንድሕር ኣንቢብና፣ ሃዋርያ ጳውሎስ ኣብ ቅድሚ መን ደው ኢሉ ይመጻረይ ከም ዘሎ ብቐሊሉ ክንፈልጥ ንኽእል ኢና። ንጽባሒቱ ድማ ይብለና፣ ኣግሪጳን በርኒቄን ምስቶም ሃላቁ ሽሕን ዓበይትን ከተማን ብብዙሕ ግርማ ናብ ኣዳራሽ ፍርዲ ኣተዉ። ፌስጦስ ከኣ ንጳውሎስ ከምጽእዎ ኣዘዘ ይብለና። ስለዚ ሃዋርያ ጳውሎስ ኣብ ቅድሚ ንጉስ ኣግሪጳን በርኒቄን፣ ኣብ ቅድሚ እቶም ሓለቓ ሽሕን ዓበይቲ ከተማን፣ ኣብ ቅድሚ ፌስጦስ እቲ ራእስን ብዛዕባ እቲ ታሪኹ ንሓንሳብን ንሓዋሩን ዝለወጠ ጎይታ ኢየሱስ ክርስቶስ ንኽዛረብ፣ ብዛዕባኡ ክምስክር ዕድል ብምርካቡ እዩ እምበኣር ካብ መጠን ንላዕሊ ተሓጒሱ። ክብሪ ንጎይታ ይኹን። ጎይታ የሱስ ኣብ ግብሪ ሃዋርያት፣ ንሃዋርያ ጳውሎስ ኣብ ግብሪ ሃዋርያት 9 ካብ 15 ክሳብ 16፣ ብዛዕባ ሃዋርያ ጳውሎስ ንሃናንያ ክነግሮ ከሎ እንታይ ኢልዎ ነይሩ? ጎይታ ግና ኢሉ፣ እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤል ስመይ ክጸውር ንኣይ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኪድ ደኣ በሎ ይብለና። ሃዋርያ ጳውሎስ እቲ ጎይታ ኣብ ህይወቱ ዝበሎ ኩሉ ብኸፊል ይፍጸም ብምህላው እዩ እምበኣር ተሓጒሱ። ኣብዚ እግዚኣብሔር ይመስገን። ኣሜን። ካብ ቁጽሪ 4 ክሳብ 15 እንታይ ይብለና ሲ? እምበኣር እስከ ካብ ንእስነተይ ጀሚረ ኣብ ማእኸል ህዝበይ ኣብ ኢየሩሳሌም ዝነበርክዎ ንብረተይ ኩላቶም ኣይሁድ ይፈልጥዎ እዮም። ክምስክሩ እንተደልዮም ሲ ከምቲ ካብ ኩሉ ዝጥንቀቕ ወገን ኣምልኾና ፈሪሳዊ ከም ዝነበርኩ ንሳቶም ካብ ቀደም ጀሚሮም ይፈልጡኒ እዮም። ሕጂ ድማ ስለቲ ኣምላኽ ነቦታትና ዝሃቦም ትጽቢት ተስፋ ክፍረደኒ ደው ኢለ እኒሆ። ነዚ ትጽቢት እዚ ኸኣ እቶም 12 ዓሌትና ለይትን መዓልትን ተጊሆም እናገልገሉ ናብኡ ክበጽሑ ተስፋ ይገብሩ ኣለዉ። ወ ንጉስ ኣግሪጳ፣ ስለዛ ተስፋ እዚኣ እየ ብኣይሁድ ዝኽሰስ ዘለኹ። ኣምላኽ ንምዉታት ከም ዘተንስኦም ደኣ ስለምንታይ ከም ዘይእመን ነገር ጌርኩም ትርእይዎ ኣለኹም? ኣነ ንርእሰይሲ ምስ ስም ኢየሱስ ናዝራዊ ዝጻረር ነገር ክገብር ግቡእ ኮይኑ ምዃኑ እኳ ይመስለኒ ነይሩ። እዚ ድማ ኣብ ኢየሩሳሌም ገይረዮ፣ ካብ ሊቃውንቲ ካህናትን ስልጣንን ተቐቢለ ንብዙሓት ካብ ቅዱሳንን ናብ ቤት ማእሰርቲ ኣተኽዎም። ክቐትልዎም ከለውን ሰመርኩ። ኣብ ኩሉ ኣባይቲ ጸሎትን ድማ ብዙሕ ግዜ እናቐጻዕኩ ብሓሳረ ክጸርፉ ኣጽበሎም ነበርኩ። ናብተን ኣብ ወጻኢ ዘለዉ ከተማታት ክሳዕ ዝሰጎም ኣዝየ ተሓንደድክዎም። በዚ ነገር እዚ ብትእዛዝ ሊቃውንትን ካህናትን ብፍቓዶምን ናብ ደማስቆ ክኸይድ ከለኹ፣ ዎ ንጉስ፣ ቀትሪ ኣብ መንገዲ ከለኹስ ካብ ጸሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩ ከንጸባርቕ ከሎ ርኤኽዎ። ኩላትና ምድሪ ምስ ወደቕና ኸኣ ብቋንቋ እብራይስጥ፣ "ሳውል፣ ሳውል፣ ከመይ ከትሰጎኒ? ናብ ኣንፊ ብልሒ እንተ ኣድሓርሓርካ ንኣኻ ይገደካ" ኢሉ ዝዛረበኒ ድምፂ ሰማዕኹ። ኣነ ድማ፣ "መን ኢኻ ጎይታ?" በልክዎ። ጎይታ ኸኣ በለኒ፣ "ኣነ እቲ ንስኻ እትሰጎ ዘለኻ ኢየሱስ እየ" ከም ዝበሎ ይነግረና። ኢየሱስ ጎይታ እዩ። ሃዋርያ ጳውሎስ ብዛዕባ እቲ ተኸሲሱሉ ዘሎ ጉዳይ ምላሽ ንምሃብ እንታይ ገይሩ እንድሕር ኢልና፣ ንድሕሪት ተመሊሱ ብዛዕባ ድሕሪ ባይትኡ ክዛረብ ጀሚሩ። ስለምንታይ ከምኡ ገይሩ እንድሕር ኢልና፣ ከምኡ መግበሪኡ ምኽንያት ክልተ ዓላማ ኣለዎ። ኣሜን። ሓደ ብዛዕባ ድሕሪ ባይትኡ ምዝራቡ ነቶም ሰማዕቱ ብዛዕባ ማንነቱ ወይ ከመይ ዓይነት ህይወት ከም ዝነበረ፣ ከመይ ዓይነት ህይወት ይነብር ከም ዝነበረ ስእሊ ስለ ዝህቦም ማለት እዩ። እቲ ተኸሲሱሉ ዘሎ ጉዳይ መሰረት ዘይብሉ ካብ ሓቂ ዝረሓቐ ከም ዝኾነ ብቐሊሉ ክርድእዎ ይኽእሉ እዮም ዝብል እምነት ስለ ዝነበሮ እዩ ብዛዕባ እቲ ድሕረ ባይትኡ ምልስ ኢሉ ኣብዚ ዝነግሮም ዘሎ። ካልኣይ ድማ ምስኡ ስራሕ ጎይታ ኢየሱስ ክዛረብ ኢሉ እዩ ብዛዕባ ድሕሪ ባይትኡ ነቶም ሰማዕቱ ነጊሮም። ኢየሱስ ጎይታ እዩ። ኣብ ምዕራፍ 24 ከም ዝረኣናዮ ሃዋርያ ጳውሎስ ብሰለስተ ነገር እዮም ከሲሶሞ ነይሮም። እቲ ቀዳማይ ክሲ ከም መነዓዓቢ፣ ካልኣይ ድማ ከም መራሒ ወገን ናዝሬታውያን ወይ መራሒ ሓድሽ እምነት፣ ሳልሳይን ቀንድን ድማ ኣህዛብ ናብ ቤተ መቕደስ ሒዙ ክኣቱ ከሎ፣ ነዛ ቅድስቲ ቤተ መቕደስ ከርክሳ ከሎ ረኺብናዮ ዝብል እዩ ነይሩ። ነዚ ንምፍራስ እዩ እምበኣር ሃዋርያ ጳውሎስ ንድሕሪት ተመሊሱ መን ከም ዝነበረ፣ ከመይ ኢሉ ህይወቱ ብጎይታ የሱስ ከም እተቐየረ ሓደ ብሓደ ኣብዚ ክዛረቦም ከሎ ንርኢ ዘለና። ሃዋርያ ጳውሎስ ብዛዕባ ህይወቱ ክዛረብ ክጅምር ከሎ እንታይ ኢሉ? እምበኣርስከ ካብ ንእስነተይ ጀሚረ ኣብ ማእከል ህዝበይ ኣብ የሩሳሌም ዝነበርክዎ ንብረተይ ኩላቶም ኣይሁድ ይፈልጥዎ እዮም። ኣብ የሩሳሌም ከመይ ከም ዝነበርኩ ኩላቶም ኣይሁድ ይፈልጥዎ እዮም ማለት ህይወተይሲ ኩሉ ዝፈልጦ ቁሉዕ እዩ ነይሩ ማለት እዩ። ኣሜን። ስለዚ ከኣዩ ኣብ ቁፅሪ 5 ክምስክር ከሎ፣ ኣብ ቁፅሪ 5 ክዛረብ ከሎ፣ ክምስክሩ እንተደለዩስ ከምቲ ካብ ኩሉ ዝጥንቀቕ ወገን ኣምልኾና ፈሪሳዊ ከም ዝነበርኩ ንሳቶም ካብ ቀደም ጀሚሮም ይፈልጡ እዮም። ክብሪ ንሽሙ ይኹን። ኣብዚ ፈሪሳዊ ከም ዝነበረ ክዛረብ ዝተገደደሉ ቀንዲ ምኽንያት ስለምንታይ እንድሕር ኢልና፣ ንሕጊ ኣምላኽ ይኹን ስርዓት ኣምላኽ ጠንቂቑ ዝፈልጥ ሰብ ከም ዝነበረ ከፍልጦምን ንእግረ መንገዱ ንቤተ መቕደስ ዘርክስ ነገር ከም ዘይገበረ ክገልጸሎም ወይ ድማ ንቤተ መቅደስ ከርክስ ዝኽእል ነገር ክገብር ከም ዘይክእል ከረድኦም ስለ ዝደለየ ኢየሱስ ክርስቶስ ጎይታ እዩ። ሃዋርያ ጳውሎስ እቲ ጉዳይ ምስ ምርካስ ቤተ መቅደስ ዘራኽብ የብሉን፣ እቲ ጉዳይ ካልእ እዩ ዝብሎም ዘሎ። ኣብዚ ኣነሲ ፈሪሳዊ እየ፣ ካብ ንእስነተይ ስርዓት ኣይሁድ ተማሂረ ዝዓበኹ፣ ንዕኡ እናፈጸምኩ ኣብ ዝነበርኩሉ እዋን እዩ ጎይታ ረኺቡኒ። ኣነ ነዚ ቤተ መቅደስ ከርክስ ዝኽእል ነገር ኣይገብርን እየ። እቲ ጉዳይ ግን ኣይሁድ ኣነ ቤት መቅደስ ስለ ዘርከስኩ ወይ መነዓዓቢ ስለ ዝኾንኩ ወይ ናይ ሓድሽ እምነት መራሒ ስለ ዝኾንኩ ኣይኮነን። እቲ ጉዳይ ካልእ እዩ ዝብሎም ዘሎ። ኣብ ቁፅሪ 6ን 7ን ብዛዕባ ናብዚ ኩሉ ሽግር ዘእተዎ ጉዳይ ክዛረብ ከሎ እንታይ ኢሉ? ሕጂ ድማ ስለቲ ኣምላኽ ነቦታትና ዝሃቦም ትፅቢት ተስፋ ክፍረደኒ ደው ኢለ እኔኹ። ነዚ ትፅቢት ከዓ እቶም 12 ዓሌትና ለይትን መዓልትን ተጊሆምሉ እናገልገሉ ናብኡ ክበጽሑ ተስፋ ይገብሩ ኣለዉ። ወንጉስ ኣግሪጳ ስለዛ ተስፋ እዚኣ እየ ብኣይሁድ ዝኽሰስ ዘለኹ ኢሉ ስለምንታይ ክቐትልዎ ይደልዩ ከም ዘለዉ ብጉሑድ ክዛረብ ከሎ ንሪኦ። ኣብዚ ሃዋርያ ጳውሎስ እንታይ እዩ ዝብል ዘሎ እንድሕር ኢልና፣ ኣነ ልክዕ ከም ህዝበይ ነቲ ካብ እግዚኣብሔር ኣቦ እተዋህበና ተስፋ ናብኡ ንምብጻሕ ለይትን መዓልትን ተጊሄ የገልግል ኣለኹ። ናብኡ ንኽበጽሕ ድማ ተስፋ ይገብር ኣለኹ። በዚ ምኽንያት እምበኣር ኣብ ቅድሜኻ ተኸሲሰ ደው ኢለ ዘለኹ ክብል ከሎ ኢና ንሪኦ ዘለና። ኢየሱስ ጎይታ እዩ። ኣሜን። ኣብዚ ሃዋርያ ጳውሎስ ብዛዕባ ኣየናይ ተስፋ እዩ ዝዛረብ ዘሎ እንድሕር ኢልና፣ ብዛዕባ እቲ እግዚኣብሔር ኣቦ ኣቐዲሙ ኣብ ብሉይ ኪዳን ዝሃቦ ተስፋ፣ ማለት ብዛዕባ እቲ ናይ ዓለም መድሓኒ ዝኾነ ኢየሱስ ክርስቶስ፣ ብኢየሱስ ክርስቶስ ምድሓን፣ ብዛዕባ ትንሳኤ ሙታት፣ ከምኡውን ብናይ ዘለኣለማዊ ህይወት ወይ ድማ ናይ ዘለኣለም ክብሪ እዩ ኣብዚ ዝዛረብ ዘሎ። እቲ ተስፋ እሱ እዩ። መሲሕ ከም ዝውለድ፣ ኢየሱስ ክርስቶስ፣ ድንግል ከም ትወልድ፣ ኢየሱስ ከም ዝውለድ፣ ከም ዝስቀል፣ ከም ዝመውት፣ ከም ዝትንስእ ዝዛረብ ማለት እዩ። እዚ ተስፋ እዚ፣ ብዛዕባ እዚ ተስፋ እዚ ዝዛረብ። ኣሜን ዶ? ኢየሱስ ጎይታ እዩ። ኣብ ቁፅሪ 8 ሃዋርያ ጳውሎስ ንንጉስ ኣግሪጳን ነቶም ዝሰምዕዎ ኩሉ እንታይ ኢሉ ሓቲትዎም? ኣምላኽ ንምዉታት ከም ዘተንስኦም ዳ ስለምንታይ ከም ዘይእመን ነገር ጌርኩም ትርእይዎ ኣለኹም ኢሉ ክሓቶም ከሎ ንርኢ። ኣብዚ እንታይ እዩ ዝብል ዘሎ እንድሕር ኢልና፣ ንኣምላኽ ኩሉ ይከኣሎ እዩ ዝብሎም ዘሎ። ኣብዚ ከኣልነት ናይ እግዚኣብሔር እዩ ዝምስክረሎም ዘሎ። ካልእ ነዚ ዓብ ኣምላኽ ኣይንወስውኖ ዝብል መልእኽቲ ከመሓላልፈሎም ከሎ ኢና ኣብዚ ንርኢ ዘለና። ምክንያቱም ከምቲ ኢዮብ ኣንቶይ ዝበሎ ሲ፣ ጎይታ የሱስ ክርስቶስ ቅድሚ ንሱ ካብ ሙታት ምትንስኡ ሲ ብዙሓት ሰባት ካብ ሙታት ኣተሲኡ፣ ጓል ኢያኢሮስ ተሲኣ እያ፣ ኣልኣዛር ተሲኡ እዩ ማለት ሲ፣ እቲ ኣብ ናይል ሞይቱ ዝነበረ እቲ ጎበዝ ተሲኡ እዩ። ቅድሚ ንሱ ባዕሉ ምትስኡሲ፣ ኣነ ተደለየ ንህይወተይ ይወስዳ፣ ተደለየ ድላየ ይገብራ ኢሉ ባዕሉ ኢየሱስ ክርስቶስ ተዛሪቡ እዩ። ስለዚ ሲ እዚ ዘገርም ነገር ኣይኮነን፣ ሓድሽ ተሪኦ ኣይኮነን። ዋላ ኢዮባ ከም ዝገለጾ ኣንቶ እንታይ ኢሉ፣ ኣብ ብሉይ ኪዳን ከማን ዝነበረ ነገር እዩ እዩ ዝብሎም ዘሎ ኢየሱስ ጎይታ እዩ። ንኸኣልነት እግዚኣብሔር ሲ፣ ንእግዚኣብሔር ሲ ኣይንወስኖ፣ ኣብ ሳንዱቕ ኣይነእትዎ። እግዚኣብሔር ከምዚ እዩ ኢልና ዲፋይን ኣይንግበሮ እዩ ዝብሎም ዘሎ ኢየሱስ ክርስቶስ ጎይታ እዩ። ካብ ቁጽሪ 9 ክሳብ 11 ሃዋርያ ጳውሎስ ንገዛእ ርእሱ ከም ኣብነት ገይሩ ክዛረብ ከሎ እንታይ ኢሉ? ኣነ ኢሉ ንርእሰይሲ ምስ ስም ኢየሱስ ናዝሬታዊ ዝጻረር ነገር ክገብር ግቡኦይ ምዃኑ እኳ ይመስለኒ ነይሩ። እዚ ድማ ኣብ ኢየሩሳሌም ገይረዮ፣ ካብ ሊቃውንቲ ካህናት ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣተኽዎም፣ ክቐትልዎም ከለውን ሰመርኩ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኹ ብሓሳር ክጸርፉ ኣጽብበሎም ነበርኩ። ናብተን ኣብ ወጻኢ ዘለዋ ከተማታት ክሳዕ ዝሰጎም ኣዝየ ተሓንደድኩ ይብለና። ኣብዚ ሃዋርያ ጳውሎስ እንታይ እዩ ዝብል ዘሎ እንድሕር ኢልና፣ ኣነ እውን ከምዚ ናታትኩም ዓይነት እምነት እዩ ነይሩኒ ዝብሎም ዘሎ። ኣሜን ኣሜን። ክሳዕ ጎይታ ዝረኽበኒ፣ ክሳዕ እቲ ብርሃን ኣባይ ዝበርሕ ሲ፣ ክሳዕ እቲ ታሪኸይ ዝቐየረ ኢየሱስ ናብ ህይወተይ ዝመጽእ ሲ፣ ኣነ እውን ከምዚ ናታትኩም እምነት እዩ ነይሩኒ። ነዚ ንስኻትኩም ሕጂ ትገብርዎ ዘለኹም እየ ዝገብር ነይረ። ነዞም ኢየሱስ ተንስኡ ኢሎም ዝምስክሩ ሰዓብቲ ክርስቶስ ዝነበሩ ኩላቶም ይጻረሮም ነይረ። እቲ ኣብ ኢየሩሳሌም ዝገብሮ ዝነበርኩ ስለ ዘየዕገበኒ፣ ካብቶም ሊቃውንቲ ካህናት ናይ ሽዑ መሳርሕተይ፣ ናይ ሎሚ ከሰስተይ ስልጣን ተቐቢለ ንብዙሓት ካብ ቅዱሳን፣ ማለት ካብቶም ሰዓብቲ ክርስቶስ ዝኾኑ፣ ብዛዕባ እቲ ትንሳኤ፣ ዝተንስአ ኢየሱስ ዝሰብኩ ዝነበሩ ናብ ቤት ማእሰርቲ የእትየዮም እየ። ክቐትልዎም ከለውን ሰሚረ እየ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኹ ብሓሳር ክጻረፉ የጽብበሎም ነበርኩ። ናብተን ካብ ኢየሩሳሌም ወጻኢ ዘለዋ ከተማታት ክሳዕ ዝሰጎም ኣዝየ ተሓንዲደ ነበርኩ። እዚ ኩሉ ዝገብር ዝነበርኩ ግና ስለምንታይ እንድሕር ኢልኩምኒ፣ ነቲ ዝብልዎ ከምዛ ናታትኩም ይኣምኖ ስለ ዘይነበርኩ እዩ። የሱስ ተንሲኡ ክብሉ ከለዉ፣ ብዛዕባ ትንሳኤ ሙታት ክዛረቡ ከለዉ፣ በቃ፣ ኣይኣምኖን እየ ነይረ። ይሰምዖም ነይረ፣ ግን ኣይኣምኖን እየ ነይረ ኢሉ። ከምዚ ሕጂ ንስኻትኩም ኣነ ክነግረኩም ከለኹ ዘይትኣምኑ፣ ኣነ እውን ኣብዚ ናትኩም መንበር ተቐሚጠ ይፈልጥ እየ እዩ ዝብሎም ዘሎ። ሃዋርያ ጳውሎስ ከመይ ኢሉ ህይወቱ፣ ኣመለኻኸትኡ ከም እተቐየረ፣ ካብ ቁጽሪ 12 ክሳብ 15 ከዘንትወሎም ከሎ እንታይ ኢሉ ሲ፣ በዚ ነገር እዚ ብትእዛዝ ሊቃውንቲ ካህናት ብፍቓዶምን ናብ ደማስቆስ ክኸይድ ከለኹ፣ ወንጉስ ቀትሪ ኣብ መንገዲ ከለኹስ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያ እቶም ምሳይ ዝኸዱ ዝነበሩን ከንፀባርቕ ከሎ ረኣኽዎ። ኩላትና ኣብ ምድሪ ምስ ወደቕና ከኣ ብቋንቋ እብራይስጥ "ሳውል፣ ሳውል፣ ከመይ ትሰጎኒ? ናብ ኣንፊ ብልሒ እንተ ኣድሓርሓርካ ንኣኻ ይገደካ" ኢሉ ዝዛረበኒ ድምፂ ሰማዕኹ። ኣነ ድማ "መን ኢኻ ጎይታ?" በልክዎ። ጎይታ ከኣ በለኒ፣ "ኣነ እቲ ንስኻ እትሰጎ ዘለኻ ኢየሱስ እየ" ከም ዝበሎ፣ ኣብዚ ይነግረና ማለት እዩ። ካብታ ምስቲ ህያው ዝኾነ ጎይታ፣ ምስቲ ናይ ትንሳኤ ንጉስ ጎይታናን መድሓኒናን ዝኾነ ኢየሱስ ክርስቶስ ምስ ተራኸበ፣ ህይወቱ ሓንሳብን ንሓዋሩን ከም ተለወጠ፣ ህያው ምዃኑ እቲ ህያው ዝኾነ ኢየሱስ ባዕሉ ተገሊጹ ከም ዘረጋገጸሉ፣ ካብ ሽዑ ኒኒዮስ ነዚ ህያው ዝኾነ ኢየሱስ ክስዕብ ከም ዝጀመረ፣ ኢየሱስ ህያው ምዃኑ በዛ ኣጋጣሚ ነቶም ኣምላኽ ንሙታት ከም ዘተንስኦም፣ ከም ዘይእመን ነገር ገይሮም ንዝርእዩ ሰባት ክነግሮም ከሎ ንርኢ። ኢየሱስ ክርስቶስ ጎይታ እዩ። ደስ ኣይብልን? እዞም ሰባት እዚኣቶም፣ በቃ፣ ኣምላኽሲ ምዉታት ከም ዘተንስእሲ ከም ዘይእመን ገይሮም እዮም ዝቖጽርዎ። ብፍላይ እዞም ሰዱቃውያን ዝበሃሉ ኣብቲ ንሃዋርያ ጳውሎስ ዘጽብቡሉ፣ ዝኸስዎ ዝነበሩ ሰባት፣ እቶም ዝበዝሑ ሰዱቃውያን እዮም ነይሮም። ትንሳኤ ምዉታት ዘይኣምኑ ሰባት እዮም ነይሮም። ስለዚ ነዞም ትንሳኤ የለን ኢሎም ዝኣምኑ ሰባት የሱስ ክርስቶስ ምትንስኡ ሃዋርያ ጳውሎስ ኣብዚ ይምስክረሎም ኣሎ። እግዚኣብሔር ይመስገን። እቲ ህያው ዝኾነ ጎይታ የሱስ ክርስቶስ እዩ ንዓይ ተገሊጹለይ፣ ህያው ምዃኑ ድማ ኣረጋጊጹለይ እዩ ዝብሎም ዘሎ። ኣሜን ኣሜን። ደስ ኣይብልን? ሃዋርያ ጳውሎስ ኣብዚ ዘይተጸበዮ፣ ኣብ ዘይገመቶ ሰዓት እዩ ብድንገት ምስቲ ናይ ትንሳኤ ኣምላኽ የሱስ ክርስቶስ ጎፍ ንጎፍ ተራኺቡ። ሃዋርያ ጳውሎስ ነቲ ኣብ ኢየሩሳሌም ዝገበሮ፣ ኣብ ደማስቆስ ንምድጋብ ተሓንዲዱሉ ኣብ ዝነበረ እዋን እዩ ካብቲ ንሱ ዝሓሰቦ ደው ዘብሎ ሓይሊ ጎኒፎ። ክብሪ ንጎይታ ይኹን። ጎይታ ኣብ ደማስቆስ እንተ ዘይራኸቦ ነይሩ፣ ነቲ እኩይ ተግባሩ ምቐጸሎ ነይሩ። ከምቲ ኣብ ግብረ ሃዋርያት 9 ሃናንያ ንጎይታ ኢየሱስ ዝበሎ፣ ሃዋርያ ጳውሎስ ኣብ ደማስቆስ ከይበጽሐ ዝንኡ ኣብኡ በጺሑ ነይሩ። ቅዱሳን፣ ሃዋርያ ጳውሎስ ቀሊል ሰብ ካይመስለኩም። ጎይታ እንተ ዘይራኸቦ ነይሩ ንድሕሪ ዘይብል፣ ነቲ ዝኣመነሉ ነገር ክሳዕ ሞት ዝኸይድ ሰብ ከም ዝነበረ ብቐሊሉ ክንርዳእ ንኽእል። ዝና ናይ ሃዋርያ ጳውሎስ ገና ኣብ ደማስቆስ ከይበጽሐ ኣብ ኣእዛን እቶም ቅዱሳን፣ ኣብ እዝኒ ኣናንያ ኸማን በጺሑ ነይሩ። ጎይታይ ትፈልጦ ዲኻ? እዚ እኮ ንቅዱሳን ከሰራጢ፣ ንቅዱሳን ከከላብት ስልጣን ተቐቢሉ ዝመጽእ ዘሎ ሰብ እኮ እዩ። ከመይ ኢልካ ኢኻ ንኣይ ናብኡ ክኸይድ ትደልየኒ ኣለኻ ክሳዕ ዝብሎ እዩ ኮይኑ ሃናንያ። ስለዚ ሃዋርያ ጳውሎስ ቀሊል ሰብ ኣይነበረን። ስለዚ ኸኣ እዩ ጎይታ ንሃናንያ ናብ ሃዋርያ ጳውሎስ ኪድ ምስ በሎ ኣብቲ መጀመርታ ፈሪሑ ዝነበረ። ብዝኾነ ጎይታ ኣንበርኪኽዎ ስለ ዝነበረ፣ ሃናንያ ከምቲ ጎይታ የሱስ ዝበሎ ክኸይድ፣ ከምቲ ጎይታ ዝኣዘዞ ክፍጽም ከሎ ንሪኦ ማለት እዩ። ሃዋርያ ጳውሎስ መጀመርያ ፈሪሳዊ ከም ዝነበረ፣ ቀጺሉ ድማ ነቶም ሰዓብቲ ክርስቶስ፣ ማለት ነቶም ስም የሱስ ዝጽውዑ ዘበሉ ኩላቶም ዘሳድድ ከም ዝነበረ፣ ቀጺሉ ድማ ጎይታ የሱስ ኣብ ደማስቆስ ከይኣተወ ከሎ ቅድሚ እቲ ዝሓሰቦ ምግባሩ ኣብ መንገዲ ብድሙቕ ብርሃን ከም እተራኸቦ፣ ሳውል ሳውል ከመይ ትሰጎኒ ኢሉ እቲ ህያው ዝኾነ የሱስ ከም እተዛረቦ፣ ከምዚ ኢሉ ናብ ኣንፊ ብልሒ እንተ ኣድሓርሓርካ ንኣኻ ይገደካ ኢሉ መጠንቀቅታ ከም ዝሃቦ፣ እቲ ክገብሮ ዘለዎ ድማ ከም ዘፍለጦ ኣብዚ ነቶም ሰማዕቱ ክዛረብ ከሎ ኢና ንርኢ ዘለና። ሃዋርያ ጳውሎስ ኣብዚ እንታይ እዩ ዝገብር ዘሎ እንድሕር ኢልና፣ ይረዳኣዮም ኣይረዳኣዮም ወንጌል እዩ ዝሰብኮም ዘሎ። ኢየሱስ ጎይታ እዩ። ኣሜን። ኣብዚ ኣነ ከይተፈለጠኒ ንኣምላኽ ዝቐናዕኹ መሲሉኒ፣ ነቶም ብሓቂ ንኣምላኽ ዝስዕቡ ሰባት፣ ህይወቶም ንጎይታ ዝወፈዩ ሰባት፣ ከምቲ ጎይታ ባዕሉ ዝነገረኒ ንጎይታ ኢየሱስ ባዕሉ እየ ዘሳጉግ ነይረ። ንስኻትኩም እውን ብተመሳሳሊ ነቲ ኣነ ዝገብሮ ዝነበርኩ ኢኹም ትደግምዎ ዘለኹም። ስለዚ እትገብርዎ ፍለጡ ዝብል መልእኽቲ እዩ ኣብዚ ዘመሓላልፈሎም ዘሎ። ክብሪ ንጎይታ ይኹን። ኣሜን። ዓቢ ዓቢ ወንጌል እዩ ነቶም ሰማዕቱ ዝነግሮም ዘሎ። ኣነ እውን ኣብቲ ናትኩም ፖዚሽን ነይረ፣ ኣብቲ ናትኩም ቦታ ነይረ፣ ክሳዕ ምስቲ ህያው ዝኾነ ጎይታ ኢየሱስ ክርስቶስ ዝራኸብ፣ ክሳዕ መንገደይ ዘቐይረኒ። ከምቲ ጎይታ ኢየሱስ ክርስቶስ ንዓይ ናባይ መጺኡ፣ ሳውል ሳውል ስለምንታይ እትሰጎኒ ኢሉ ምስ መጠንቀቕትኡ ነዚ ነገር እዚ ደው ከብል ዝነገረኒ እሞ ህይወተይ ዝቐየረ፣ ምናልባት ንዓይ ተሳጉጉ ዘለኹም፣ ንዓይ ተሳቕዩኒ ዘለኹም መሲልኩም እንድሕር ኮይኑ ተጋጊኹም ኣለኹም። ከምቲ ጎይታ የሱስ ክርስቶስ ንዓይ ስለምንታይ ተሳጉገኒ ኣለኻ ዝበለ፣ ንስኻትኩምን ንየሱስ ባዕሉ ኢኹም ትጻረርዎ ዘለኹም። ቃል ኣምላኽ እንታይ ይብለና? በቃ እቶም ምስ እግዚኣብሔር ዝጻረሩስ ክደቁ እዮም ዝብል ምሽ? ምስ እግዚኣብሔር ተናጒዑ፣ ምስ ዓቢ እምኒ ተናጒዕኻሲ ኣይትተርፍን ኢኻ ኖ። ጎይታ የሱስ ክርስቶስ ብዛዕባ እቲ እምኒ መኣዝን ክዛረብ ከሎ፣ እቲ ናብኡ ዝወደቐ ክሕምሸሽ፣ ዋላ እቲ እምኒ ዝወደቐ እውን ክሕምሸሽ እዩ ዝዛረብ ዘሎ። ስለዚ ኣብዚ ሃዋርያ ጳውሎስ ነቶም ሰማዕቱ እንታይ እዩ ዝብሎም ዘሎ እንድሕር ኢልና፣ ዘየዋጻኩም ነገር ኣይትግበሩ። ከምዚ ኸማይ ህይወትኩም ንጎይታ የሱስ ክርስቶስ ወፍዩ ዝብል መልእኽቲ ዘመሓላልፈሎም ዘሎ። ጎይታ የሱስ ክርስቶስ ብነገር ኩሉ ይባረኩም። ናይ ሎሚ መጽናዕትና ኣብዚኣ ደው ክነብል ኢና። ዝመጽእ ሰሙን ነቲ ቀጺሉ ዘሎ ክፍሊ ክንቅጽሎ ኢና። ንጸሎት ኩላትና ኣእዳውና ነልዕል።